ሰላም፣ ከመይ ትውዕሉ ዝኸበርኩም ተዓዘብቲ? ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ዝጽንበል ዘሎ ምምስራት ሃገራዊ ኣገልግሎት ኣብ ሳዋ ሎሚ ኣብ ሳዋ ክጽንበል ጀሚሩ ኣሎ። ነዚ ዕዙዝ ኣጋጣሚ ንምጽንባልን ኣብኡ ኣብቲ ዝግበር ንጥፈታት ንምስታፍን ካብ ቀዳማይ ዙርያ ጀሚሮም ዝጸንሑ ሃገራዊ ኣገልግሎት፣ ኣባላት ሃገራዊ ኣገልግሎት ኣብዚ ቦታ በጺሖም ኣለዉ። ካብ ወለድን ህዝብን ብዝተፈላለየ ኩርናዓት ናይዚ ሃገር ናብዚ ቦታ ውሒዞም ኣለዉ። ኣብ ወጻኢ ሃገራት ዝነብሩ ኤርትራውያን እውን ናብዚ ቦታ በጺሖም ኣለዉ። ነዚ ናይ ኣጋይሽ ኩነታት ብዝምልከት ጋዜጠኛ ያዕቆብ ገብረትንሳኤ ሓደ መደብ ኣዳልዩ ኣሎ፣ ናብኡ ከብለኩም እየ። የቐንየለይ ኢሳቕ መሓሪ። መበል 25 ዓመት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ስለ ዝኾነ፣ ኣብ ሳዋ ዝተወልዐ ናይ ርሽት ሓጎስ ኣብ ኩሉ ከባቢታት ኤርትራ ክበጽሕ ግድነት እዩ ነይሩ። እቲ ነዚ ዝሰምዐ ዘበለ ኩሉ ከኣ፣ ሓጎስ፣ ደስታ፣ ወኒ ኣብ ሳንጥኡ ክህቱፍ ቀንዩ፣ ድሕሪ ናይ 330 ኪሎ ሜተር ጉዕዞ እንሆ ናብ ሳዋ ረጊጹ ይርከብ። ነዚ በዓል እዚ ንምድማቕ፣ ነዚ ዝስዕብ ትሕዝቶ ኢና ቀሪብናልኩም ዘለና። ተኸታተሉና። መበል 25 ዓመት ምምስራት ሳዋ፣ ምምስራት ድሕነት ሃገር፣ ምምስራት ምህላው፣ ምብልጻግ፣ ልዕሊ ኩሉ ኸኣ ርእስኻ ክኢልካ ምኻድ ዝተመስረተሉ ስለ ዝኾነ ኢና መጺና ዘለና ኣብዚ። ኣባል ቀዳማይ ዙርያ ሃገራዊ ኣገልግሎት ኮይነ፣ ጎኒ ጎና ከኣ ሎሚ 32 ዙርያ ሃገራዊ ኣገልግሎት ምንኣስ ቦኽሪ ወደይ ዝምረቐሉ ዘሎ ግዜ ስለ ዝኾነ፣ ክልቲኡ ተጋጢሙለይ በዚ ኣጋጣሚ እየ መጺአ ዘለኹ። በዚ ኣጋጣሚ ከኣ ርሑስ በዓል ክብል እደሊ። ብኸመይ መንገዲ ኢኻ መጺኻ ዘለኻ ኣብዚ? ከመይ ከ ነይሩ መንገዲ? ጽቡቕ፣ ክንመጽእ ከለና ከምዚ ንሪኦ ዘለና ሃገራዊ ኣገልግሎት ናይ መበል 25 ዓመት ብሩራዊ ኢዮቤልዩ ኣብ ሳዋ ይጽንበል ኣሎ። 32 ዙርያ እቶም ናይ ማሙስ እውን ይምረቑ ስለ ዘለዉ፣ እዚ ምስ ተባህለ ሙሉእ ሃገር ከም ኤርትራዊ መጠን ዝሕበነሉ፣ ብፍላይ ከኣ ከም ቀዳማይ ዙርያ ዝሕበነሉ ግዜ ስለ ዝኾነ፣ ኣብዚ ጉዳይ እዚ ከኣ ነዚ ድርብ በዓል ዝኾነለይ ከኣ ክጽንብሎ ኢለ እየ መጺአ ዘለኹ። መንገዲ ከኣ ጽቡቕ መጺና። ሃገር ናይ ወለዶ እዩ፣ ኣብ ዝኾነ ይኹን እዋን ማለት እዩ። ስለዚ እዞም መንእሰያት፣ ኤርትራውያን መንእሰያት ዝሓለፍዎ ኣብዚ ውሽጢ 25 ዓመት ክንብዕል ከለና ኣዝዩ ነናቱ ማለት እዩ፣ ብግዜኡ መድረኻት ኣዝዩ በዳሂ፣ ኣዝዩ ንዕኦም ከኣ እንታይ ድገብር ማለት እዩ፣ መኣዝኖም ድቕልስ። ከምኡ ስለ ዝኾነ ከኣ እዚ ሕጂ ንሪኦ ዘለና ኣብዚ በጺሕና ማለት እዩ። ሎሚ ንናይ ሳዋ 25 ዓመት በዓል ከነብዕል ኢልና ኢና መጺና። ትማሊ ኢና ኣቲና ሓዲርና። ሎሚ ከኣኒ ኣብ ዲጋ ናይ ከርከበት ክንርኢ ኣብ ጉዕዞ ውዒልና ሕጂ ንመጽእ ኣለና። እሞ ጉዕዞ ከመይ ነይሩ? ከመይ ረኺብክንኦ እስከ? ንዓይ ብጣዕሚ ጽቡቕ ነይሩ። ሓቂ ብሓቂ፣ ኣብዚ ዕድመይ እዚሲ ከምዚ ንምርኣየይ ኣነ ሕጉስቲ እየ። ካብ ዓቕመይ ንላዕሊ ሕጉስቲ። ኣነ መጀመርያ ታሽዓይ ዙርያ እንድየ ኣብዚ ተዓሊመ። ተዓለምኩሉ ቦታ ስለ ዝኾነ ድሕሪ 13 ዓመት ከባቢ እየ ዝመጽእ ዘለኹ ማለት እዩ። ዳግማይ መጽየ፣ ኣነ ተዓሊመ ካብ ዝመጽእስ ወደይ ከኣ ኣብዚ ተዓሊሙ ተማሂሩ ክወጽእ ከሎ ናይ ብሓቂ ደስ ኢሉኒ። መጽየ ከኣ ክሪኦ እንደገና ናይ ሳዋ ከመይ ከም ዝኸላ ክሪኣ መጽየ። ሳዋ ከም ሳዋ ከብላ ዝኸኣለ ናይ ኣገልግሎት ናይ ሰራዊት እዩ። ስለዚ እዚ ኣገልግሎት ኣብዚ ካብ ዝጅመር መበል 25 ዓመቱ እዩ ሕጂ። ናቱ ብራዊ ዩብሊም ኢሎም ከዓኒ። ስለዚ ካብዚኣ ንላዕሊ መዓልቲ የላን። ስለዚ እዚኣ ሳዋ እዚኣ ድማ መዓስከር ጀጋኑ፣ ስዋኣትና ተዘክር፣ ሓርበኛታትና ተዘክር፣ ጀጋኑና ተዘክር ስለ ዝኾነት፣ ኣብ ርእሲኡ ድማ ልዕሊ ኩሉ ድማ መንእሰይ ኤርትራ ተሃኒጹ ዝዓብየላ፣ ተኾስኪሱ ዝዓብየላ ስለ ዝኾነት፣ ናቱ ፍረ ድማ ኣብ ብዙሕ ቦታ ንርኢ ኣለና። እዛ ሃገር ውሕስነት ተኺላ ንርኢ ኣለና። ኣብ ምክልኻል፣ ኣብ ኩሉ ስለ ንርኢ ዘለና፣ ሳዋ ንዓና መግለጺ የብልናን። ሕማቕ ነገር እምበር ጽቡቕ ነገር ከም ዘይግበሮ እንዳተወረየሉ እንዳተዘረበሉ ከሎ ግን ነዚ ኩሉ ተመኪቱ ኣብዚ ሕጂ በጺሕዎ ዘሎ ንኽበጽሕ ሳዋ እንተዘይህሉ ከኣኒ ውሕስነት ሃገር ኣይምሃለዎን ነይሩ እየ ድብል ኣነ። ሳዋ ስለ ተመስረተ ግን ንሃገርና ካብ ሕሰም ወራርን ኣጓኒፉና ዝነበረ ንወራር ድሕነት ሃገር መኪትና ኣብ ልምዓት ከኣኒ ብዝበለጸ፣ ብሕልፊ እኳ ደኣኒ ሕጂ ነብር ነይራ ኣይምሃለናን ክብል ከማን ይደፍር። ናይ ሳዋ ጓለይ ሓንቲ ትፈልጥን እያ ኣብዚ መጽያ። ምስ ካልኦት ብሄራት ዘለዋ ዝምድናን ነታ ሃርድሺፕ ክትጾራ ኣይትኽእሎን እያ ድብላ ዝነበርኩስ ካልእ ሰብ ኮይና ረኺበያ። ጓለይ፣ ኣነ ኣብ ተኸናኺነ ሽኮር ኣልሒሰ ገለመለ፣ It's nonsense። ሃገራዊት ሎሚ ሳዋ እያ ሃኒጽዋ። ጓለይ ኣነ ኣይርከብኩላን ከምዚ ክሃንጾ። ኣነ ክንደቕ ተኾይነ ኣብ ማእከል ሕሰም ደው ክብል ዝኽእል ናቱ ስታንድ ዘለዎ መንእሰይ፣ ብየማን ጸጋም ዝመጸ ንፋስ ሰንከል ዘየብሎ፣ ኣረኣእይኡ ከኣ ብነብሰ ምትእምማን ዝረገጸ መንእሰይ እያ ትሃንጽ እዚኣ። ከምዚ ዓይነት መንእሰይ፣ we proud of you። ኣብዚ ጓሉ ወዱ ኣብዚ ተሃኒጹ ዝኸደ ፍሉይ እምበር ንሪኦ። ኩለን ሞስሊም ይኹን ክርስትያን ይኹን ዝኾነ ዓይነት ብሄር ሓደ ድምጺ ዘለዎ፣ ሓደ ዓይነት ትርግታ ዘለዎ፣ ሓደ ዓይነት ምትሕልላይ ዘለዎ ሰብ ኢኻ እኮ ትሃንጽ ዘለኻ። ንሳዋ ብርኽቲ መዓልቲ እያ ተኣዋጅ። እቲ ዝበለጸ ብህይወት፣ እቲ ዝዓበየ ቁም ነገር፣ ብሉጽ ሰብ ምዃን እዩ፣ ኣብ ኩሉ ጸብለል ምባል። በዚ ኣጋጣሚ ፈለማ እንቋዕ ንመበል 25 ዓመት ካብ ቀዳማይ ዙርያ ክሳብ 32 ዙርያ ዘለዉ እንቋዕ ኣብቅዓና ዮሃና ንመላእ ህዝቢ ኤርትራን ሓይልታት ምክልኻሉን። ሃገርና ለምለምን ሰላምን ክትኮነልና እናተመነኹ ርሑስ ክራማትን ጠሊ ዘለዎን ይግበረልና። የቐንየለይ። ሳዋ ካብ ዓመት ናብ ዓመት ብዝበለጸ እንዳዓንበበትን እንዳተኾለዐትን መንእሰያት እንዳፍረየትን ፈላጣት እንዳረኸበትን ትኸይድ ስለ ዘላ፣ ሳዋስ ክትህሉ ኣለዋ፣ ክትህሉ እንተ ደኣ ኮይና ኢለ እየ ድገልጾ። ብድሕሪ ሕጂ ከኣኒ ንድሕሪት ዘይንምለሰሉ ደረጃ ተበጺሑ ስለ ዘሎ፣ በዚ ንሙሉእ ህዝቢ ኤርትራ ኣብ ደገ ኾነ ኣብ ወጻኢ ዝነብር ዮሃና፣ ዮሃና ክብሎ እደሊ። ኣምጺኣቶ ደላ ምዕባለ ኣሕዋትና ኹን ደቅና እውን ብዓቢኡ ክመጽዎ ስለ ዝኾኑ ክትምዕብል ኣለዋ ብል፣ ክቕጽል ኣለዎ። መሃሪት ኩሉ ስለ ዝኾነት ሳዋስ ትረት፣ ትብዓት ኩሉ ትምህር ስለ ዝኾነት ዓመት ዓመት ንሕና ክንነግዳ ንሳ ኸኣ እንዳማዕበለት እንዳበልጸገት ክትጸንሓና። የቐንየልና ያዕቆብ ገብረትንሳኤ። ጋዜጠኛ ሚካኤል ሓድጉ ድማ ብምኽንያት ናይዚ ዕዙዝ ኣጋጣሚ ኣብ ውሽጢ ሳዋ ንዝካየድ ዘሎ ናይ ስፖርት ንጥፈታት ተኸታቲሉ ሒዝልና መጺኡ ኣሎ። ናብኡ ከብለኩም እየ። የቐንየለይ ኢሳቕ። ሰላም፣ ከመይ ጸኒሕኩም ክቡራት ዓዘብቲ? ከም ዝፍለጥ ሳዋ ኣብዚ ግዜ እዚ ዓብዪ ዝኾነ ውራይ እያ ተንግድ ዘላ። መበል 25 ዓመት ብሩራዊ ኢዮቤልዩ ምምስራት ሳዋ፣ ከምኡ ድማ ምእዋጅ ሃገራዊ ኣገልግሎት። ገለ ካብቲ ኣብዚ በዓል ዝካየድ ወይ ከዓ ነቲ በዓል ንምድማቕ ተሰሪዑ ዘሎ ሓደ ድማ ስፖርታዊ ውድድር እዩ። ከም ዝፍለጥ ድማ መዓስከር ሳዋ ንስፖርት ዘለዎ ዓብዪ ዝኾነ ኣቓልቦ ብምግባር ሎሚ ፍሉይ ዝኾነ ጸወታታት ወይ ከዓ ኣብዚ ውድድር ወይ ኣብዚ ናይ መመረቕታ ፍሉይ ዝኾነ ናይ ጸወታ ውድድራት እዩ ዘካይድ ዘሎ ማለት እዩ። እዚ ጸወታ እዚ ንምክያድ ከዓ ናይ መዓስከር ሳዋ ሕሪት ጋንታ ብክልቲኡ ጾታ ናይ ደቂ ኣንስትዮን ደቂ ተባዕትዮን ምስ ናይ ሃገራዊት ጋንታ ኤርትራ ትሕቲ 17 ዓመት ወይ ድማ ሕሪት ጋንታ ኤርትራ ዝተባህለት ኣብዚ ክጻወታ ኣብ ሳዋ ይርከባ ማለት እዩ። ቀዳማይ ጸወታ ዝተኻየደ ኣብ መንጎ ደቂ ኣንስትዮ ናይ ሳዋ ከምኡ ድማ ትሕቲ 17 ዓመት ሕሪት ጋንታ ኤርትራ እዩ። እዚ ጸወታ እዚ ብሓቂ ብኹሉ መዳዩ ብርቱዕ ዝነበረ እዩ። እሞ ኸዓ ፍሉይ ዝኾነ ተወዳዳርነት፣ ፍሉይ ዝኾነ ብቕዓት፣ እቲ ካልእ ነገሩ ድማ ኩሉ ሙሉ እዚ ውድድር እዚ ብደቂ ኣንስትዮ ዝተኻየደ ምዃኑ እዩ። ደያኑ ደቂ ኣንስትዮ ነይረን፣ ተጻወቲ ድማ ደቂ ኣንስትዮ፣ እሞ ኸዓ ተመጣጣኒ ዝኾነ ፍጹም ብቕዓት ክትብሎ እትኽእል ዝተኻየደ እዩ። ናይ ቅድሚ ዕረፍቲ ጸወታ ዝኾነ ሸቶ ኣይተመዝገቦን እዚ ግጥም እዚ። ድሕሪ ዕረፍቲ ግን ኣብ ዝቐጸለ ጸወታ ናይ ሳዋ ቁጽሪ 17 ማልያ ዝወደየት ሳራ ዮውሃንስ ብዘመዝገበታ ሸቶ እያ እዚ ጸወታ እዚ ተዛዚሙ ዘሎ ማለት እዩ። በዚ ድማ ሳዋ 1-0 ተዓዊታ። ነዚ ጸወታ እዚ ዝመርሓ ደያኑ ምስ ንዕዘብ ድማ ቀዳመይቲ ሱዛና ሰመራብ፣ ካልኣይቲ ራሄል ቴድሮስ፣ ሳልሰይቲ ዋርሳይ መላከ፣ ራብዐይቲ ኣርሴማ ሃይለ እየን ማለት እዩ። እዚ ጸወታ እዚ ቀዳማይ እግሪ እዩ ተኻይዱ ዘሎ፣ ካልኣይ እግሪ ድማ ኣብ ቀረባ ግዜ ክካየድ ምዃኑ ካብቲ ውድድር ወይ ድማ ነቲ ውድድር ዘካየዱ ዘለዉ ሓለፍቲ ዝረኸብናዮ ሓበሬታ ኣሎና። ኣብዚ ጸወታ እዚ ኣብዚ ውድድር ወይ ድማ ነዚ ስፖርታዊ ውድድር መሪሑ ዘካይድ ዘሎ ንሓደ ጋሻ ዓዲምና ኣለና። ሜጀር ደሞዝ ሃይለ ናብኡ ከስግረኩም። ኣብዚ ሓላፍነት ዘለኒ ድማ ነዚ መበል 25 ዓመት ብሩራዊ ኢዮቤልዩ ታዕሊም ሃገራዊ ኣገልግሎት ምጅማር ምምስራት ቀዳማይ ዙርያ ናይ ሳዋ ንዕኡ ንምድማቕ ክልተ ጋንታታት ሒዝና መጺና ኣለና። እተን ጋንታታት ሃገራዊት ጋንታ ትሕቲ 19 ዓመት ናይ ውሽጢ ሃገር ማለት እዩ፣ ኣብ ኣስመራ ምስ ብዙሕ ትሬኒንግ ሓጺር እዋን ክገብሩ ዝጸንሑን ኣብዚ ድማ ካብ ታዕሊም ሃገራዊ ኣገልግሎት ኣብ ቤት ትምህርቲ ወዲኦም ኣብ ታዕሊም ወዲኦም ነዚ ምምራቕ እዚ ድማ በጺሖም ዘለዉ እዮም። እዚኦም ማሕሪት ናይዞም ኣብ ውሽጢ መዓስከር ሳዋ ዘለዉ ብደቂ ኣንስትዮን ብደቂ ተባዕትዮን ማለት እዩ። እታ ሃገራዊት ጋንታ ብደቂ ኣንስትዮን ብደቂ ተባዕትዮን ነዚ ምምራሕ ድማ ዳኛታትና ካብ ዞባ ማእከል ብምልኦቶም ኣለዉ ዝበሃሉ ዳኛታት ብፍላይ ኣብዚ ተኪርና ዝረኣናዮ ዕድል ንደቂ ኣንስትዮ ክንህብ ስለ ዘለና፣ ናይ ደቂ ኣንስትዮ ድማ ብፍላይ ድማ ተጠማቲ ክንገብሮ ስለ ዘለና፣ እተን ዳኛታት ደቂ ኣንስትዮ ክመርሕኦ ኣለወን። ኣብ ኩሉ ሃገር ድማ ከምዚ ክዝውተር ምእንቲ፣ እቲ ዝዓበየ እጃም እዘን ደቂ ኣንስትዮ እዚአን ምትብባዕ እዩ። ሕራይ ናይ ሳዋ ፍረሰላም ዘኪዮስ ኣብ 32 ደቂቕ ቁጽሪ 18 ማልያ፣ ከምኡ ድማ ናይ ሳዋ እንደገና ሲሞና ሳሙኤል ቁጽሪ 15 ኣብ መበል 56 ደቂቕ፣ ይቕሬታ ክቡራት ተዓዘብቲ፣ ብዘመዝገበን ሸቶታት እያ ሳዋ 2-0 ተዓዊታ ዘላ። ብድሕሪኡ ዝቐጸለ ጸወታ ናይ ደቂ ተባዕትዮ ኣብ መንጎ ሳዋ ከምኡ ድማ ናይ ሕሪቲ ጋንታ ኤርትራ ትሕቲ 17 ዓመት ዝተጻወተ ጸወታ እዩ። እዚ ጸወታ ብኩሉ መዳዩ ከምቲ ናይ ቀዳማይ እብረ ዝነበሮ ሓያል እዩ ነይሩ። ናይ ቅድሚ ዕረፍቲ ጸወታ ዝኾነ ሸቶ ኣይተመዝገቦን። ድሕሪ ዕረፍቲ ሳዋ ልዑል ውህደት ብምንጽብራቕ ኣብ መበል 56 ደቂቕ ካብ ናትናኤል ነጋሽ ብዝረኸበታ ሸቶ ነዚ ናይ ቀዳማይ እግሪ ጸወታ ብዓወታ 1-0 ዛዚማቶ ኣላ። ኣብዚ ክርዳእ ወይ ድማ ከይተጠቕሰ ክሕለፍ ዘይግብኦ ሳዋ ንስፖርት ብትህቦ ክብሪ ወይ ከዓ ብዝወሃቦ ልዑል ጠመተ ብሓቂ ኣብዚ ሜዳ ዝነበረ ቁጽሪ ደጋፊ ብሓቂ ብዓቢ ቁጽሪ ዝነበረ እዩ፣ ክምስገን ድማ ዝግባእ እዩ ማለት እዩ። ናይዚ ዝነበረ ስፖርታዊ ጸብጻብ እዚ ይመስል። ኢሳ። ካብዚ ቀጺሉ ነቲ ሎሚ ንግሆ ኣብ ውሽጢ መዓስከር ሳዋ ዝነበረ ናይ መኽፈቲ ጽምብል ኣብ ውሽጡ ዝነበረ ስምዒታትን ጦብላሕታታትን ንሰባት ረኺቡ ቃለ መጠይቕ ኣግቢሩ ንኹሉ ነቲ ትሕዝቶ ከቕርበልና ድማ ጋዜጠኛ ሓይለኣብ ኣሰፋው ኣብ መስመር ተዳልዩ ኣሎ እሞ ናብኡ ከብለኩም። ሰላም ዝኸበርኩም ተዓዘብቲ፣ ደጊምና እንቋዕ ናብ መበል 25 ዓመት ብሩራዊ ኢዮቤልዩ ምምስራት ሃገራዊ ኣገልግሎት ሳዋ ኣብቅዓና። እዚ በዓል ሳዋ ዕቱብ ምርጫ ንውሑስ መጻኢ ኣብ ትሕቲ ዝብል ቴማ እዩ ዝበዓል ዘሎ። ኣብዚ ዕለት መበል 32 ዙርያ ወተሃደራዊ ታዕሊምን ትምህርትን ዛዚሞም ይምረቑ ኣለዉ። በዚ ኣጋጣሚ እንኳዕ ሓጎሰኩም እናበልና፣ ሓደ ሓደ ዕላላት እውን ምስኦም ክህልወና እዩ። ሰናይ ምክትታል። ስመይ ሮዳስ ተስፋሂወት ገብረብርሃን ይበሃል። ሮዳስ፣ ኣብ ምንታይ ኢኺ ተዓዊትኪ? ኣብ ናይ ኣጠቓላሊ ብሓሙሽተ መዓልቲ ኢና ተፈቲና። መጀመርታ መዓልቲ ናይ ብረት ምፍታሕ ምግጣም፣ ምስ ማይ ኣካላት ጥይት ናብ ካዝና ምምላእ። እቲ ካልኣይ መዓልቲ ከዓኒ ብጉያ። እቲ ሳልሳይ መዓልቲ ድማ ብክልሰ ሓሳብ ካብ 30። እቲ ራብዓይ መዓልቲ ድማ ብክልሰ ሓሳብ ካብ 100። እቲ ሓምሻይ ድማ ብጨመተ ተኹሲ። ተበግሶ ክህልወካ ኣለዎ። ዝኾነ ነገር ክገብሮ እየ ተኢልካ ስኒ ኣየሸግረካን እዩ። እንተ ደኣ ተበጊስካ ስኒ ክትበጽሖስ ትኽእል ኢኻ። ተስፋ ዘይምቑራጽ ጥራይ። ዝኾነ ነገርሲ ባዕልኻስ ክኸብደኒ እዩ ክትብልሲ የብልካን። ዝኾነ ነገር ተቐባልነት ክህልወካ ኣለዎ። ስመይ ዳዊት ገብረኣብ ይበሃል። ኣሃዱ 12 13። ሕራይ ዳዊት፣ ብኣጠቓላሊ ወተሃደራዊ ንጥፈታት ኢኻ ተዓዊትካ። ከመይ ነይሩ እሱ? ኣዝዩ ህልኽ ዝመልኦ እዩ ነይሩ። ካብ መጀመርታ ኣትሒዙ ኣብ ስልቲ ከለና ብተኹሲ ተፈሪዱ መጀመርታ። ኣብኡ ቀስ ብቐስ ከኣ ኣብ ናይ ክፍለ ሰራዊት ምስ መጻና ካብ በራጊድ ወኪልና ከኣ ብፈተና ናይ ስልቲ ዝነበረ መርመራ ተፈሪድና። ብዓቢኡ ኣብቲ መዓስከር ምስ ሓለፍና ሽዱሽተ ደቂ ኣንስትዮ፣ ሽዱሽተ ደቂ ተባዕትዮ ነይርና። ኣዝዩ በዳሂ ዝኾነ ኩነታት እዩ ነይሩ። ስመይ ሳሮን ተኽለ ገብረክርስቶስ ይበሃል። ሳሮን፣ ኣብ ምንታይ ኢኺ ክትነጥፊ ጸኒሕኪ? ኣነ ኣብዚ ናይ ሰልፊ ናይ ክብሪ ጋሻ ባንዴራ ሒዘ ኣለየ ውዒለ። ሰልፊ ናይ ክብሪ ጋሻ ኩሉ ግዜ ንመን ኢና ንህቦ? እቶም ላዕለዋይ ሓለፍቲ ማለት ኣጋይሽ፣ ክቡራት ኣጋይሽ ናይቲ መደብ ንዕኦም ኢና ንህቦም፣ ንዕኦም ንኽንቅበል ኢና ከኣኒ። እንታይ እንታይ እዩ ዝሓተካ እስከ፣ እንታይ ኢኻ ትገብር ኣብኡ? መጀመርያ እቲ ጋሻ ክመጽእ እንከሎ፣ ማለት ከምቲ ንቡር ብረት ሰላምታ ጌርና፣ ንክቡር ፕሬዚደንት ኢሳያስ ምስ ኩሎም እቶም ክቡራት ኣጋይሽ ክንቅበሎ ኢና ኣብዚ ጸኒሕና። እስከ ነዚ ኣብ ዝለዓለ ደረጃ ወይ ድማ ኣብ ጽፉፍ ደረጃ ንኸተብጽሖ ዝሓለፍክኖ እቲ ብድሆታት እንታይ ይመስል? ኣለኒ። እወ፣ ማለት ቀሊል ኣይኮነን ነይሩ። ንጎኒ ምሸት ኢና ሰሪሕናሉ። በብግዜ ምምሕያሻት እንዳረኣና ከዓኒ ኣብዛ መዓልቲ እዚኣ ኢና በጺሕና። ብጣዕሚ ተሓጒሰ። ማለት እዛ ዙር እዚኣ ከምዛ ትሪእዋ ዘለኹም ብጣዕሚ ፍልይቲ እንድያ። ዙር ሰላም እዩ ብዓብዩ። ደሓር ኢዮቤልዩ ከዓ ምስኣ ከዓ ለጊባ ስለ ዝወዓለት ኣብዚ በዓል እዚ ምስታፈይ ብጣዕሚ ሕብንቲ እየ። ስመይ ሚካኤል ይበሃል። ኣሬካ 22 12 23። ኦኬ፣ ሕጂ ንስኺ እቲ ሃገራዊ ግቡእኺ ዛዚምኪ ኣለኺ፣ ፕላስ ናይ 12 ክፍሊ ከዓ ዛዚምኪ ኣለኺ። በዚ ኣጋጣሚ እንታይ ክትብሊ ነገር ኣሎ? ማለት ሳዋ ብዓብያ ሳዋ ክንብል ከለና ብዛዕባ ብዙሕ ቻሌንጂንግ ኣለዋ። ኣብዚ ግን ከመይ ጌርናስ ነዚ ቻሌንጂንግ ነገር ስሒብና ወይ ስዒርና ክንወፅእ ኣለና እዩ ዝነግረና። ምስ ብዙሓት ብሄራትና ከምኡውን ምስ ብዙሕ ሰብ ሶሻል ላይፍ ክተፍልጠና ክኢላ ኣላ። እዚ ነገር ድማ ኣነ ድማ ንኩሉ ስዒረ እየ ዝብል። ኦኬ፣ እስከ ትማልን ሎምን ነብስኺ ከተወዳድርያ ከለኺ፣ ትማልን ሎምን ክብለኪ ከለኹ ቅድሚ ዓመት ፕላስ ዓመት ወሲኽኪ ክትርእያ ከለኺ ነብስኺ ከመይ ጌራ ትሰምዓ? ሕጂ ቅድሚ ዓመት ኣብ ገዛኻ ከለኻ ዝኾነ ነገር ኣይትፈልጥን ኢኻ። ኣብዚ ምስ መጻኻ ግን how to live፣ ከመይ ጌርካ ምስ ሰባት ትነብር፣ ከመይ ጌርካ ምስ ብሄራትካ፣ ከመይ ጌርካ ምስ ብሄራትካ ትፋለጥ፣ ከምኡ እንታይ ዓይነት ናብራ ኣለዎ፣ ከመይ ጌርካ ተጻዋርነት ተዕቢ፣ ብዙሕ ነገር እያ ምሂራትና እዛ ቦታ ማለት እዩ። ኣነ ድማስ ካብ ክኣትዎስ ክወጽእ ከለኹ ማለት ብዙሕ ተለዊጠ ማለት እዩ ኣብዚ። ሽመይ ሚካኤለ ሃብተስላሴ ቀለታ በሃል። ዝዓበኹሉ ኣስመራ ኪዳነ ምህረት። ሕራይ ሚካኤለ፣ ክንደይ ዙርያ? ቀዳማይ ዙርያ። ስምዒታትኩም እንታይ ይመስል እስከ ኣለኒ? መጀመርታ ሳዋ ክንኣቱ ከለና፣ ሕጂ ክንመጽእ ከለና፣ ከምቲ መጀመርታ ዝነበርና ብሓድሽ ስምዒት፣ ብሕጉስ መንፈስ ኢና መጺና። ምስ ረኣናያ ኸኣ ተለዊጣ ጸኒሓትና፣ ብጣዕሚ ደስ ዝብል ነገር እዩ። ክልተ ግዜ እኮ ተመላሊሰ ኣለኹ ናብ ሳዋ። ኣብ ዝተመላለስኩሉ ግን ሓድሽ ሓድሽ ለውጢ እየ ረኺበላ። ዮሴፍ ኣስገዶም። ሕራይ ዮሴፍ፣ ዓሚ ጓልካ ኣመሪቕካ፣ ሕጂ ካብ ወድኻ ክተመርቕ መጺኻ ኣለኻ። ባዕልኻ ኸኣ ኣባል ቀዳማይ ዙርያ ኢኻ። እስከ ንኹሉ ኣጠቓሊልካ ክትሪኦ ከለኻ። ሳዋ ተቐይሩ እንዲ፣ ንሕና ዝኣተናሉ ታራ መዓለሚ እዩ ነይሩ። ሕጂ ግን ኣብ ዓራት ትድቅስ፣ ገለመለ ብጣዕሚ ዓቢ ነገር እዩ። ወደይ ከኣ ረኺበዮ፣ ተሓጒሰ። ተኪእኒ እየ ዝብሎ ኣነ። መጀመርያ ሰዓረ የማነ ይበሃል ሽመይ። ሰዓረ ክንደይ ዙርያ ኢኻ? ኣባል 31 ዙርያ እየ። ክልተ ስልጠና ፍሉይ ሓይልታት ኮማንዶ ማለት እዩ። ኣብኡ ተመዲበ፣ ኣብኡ ከዓ ንኣስታት 10 ወርሒ ይኸውን ኮርስ ንወስድ ከይድና ማለት እዩ። ኦኬ፣ እስከ ሕራይ ማእከል ስልጠና ፍሉይ ሓይልታት ከመይ ረኺብካዮ? ብጣዕሚ ጽቡቕ። ዋላ ሓንቲ ቀሊል ነገር እዩ ኩሉ። ተማሂርካ ዘይተሓዝ ነገር ስለ ዘየለ ኩሉ ጽቡቕ እየ ረኺበ። ሕራይ ኣብዚ ብደረጃ ምርኢት ኢና ገለ ነገር ክንዕዘብ ጸኒሕና። እስከ ንዕኡ ባዕልኻ ዘርዝረለይ፣ እንታይ እንታይ ኢኹም ክትገብሩ ጸኒሕኩም? እወ፣ እዚ ሕጂ ክትሪእዎ ዝጸናሕኩም ናይ ወለድ ኣየር ኢኹም ክትሪኡ ጸኒሕኩም። እቶም ኣባላት ንማለስ ሓንቲ ኣሃዱ ክተጥቅዕ ኢላ ምስ ከደት ገለ ነገር ደገፍ የድልያ እሞ ካብ መኪና፣ ካብ ኣጋር ገለ ብነፋሪት እቶም ኣለዉ ዝበሃሉ ናይ ኮማንዶ እቶም ፍሉያት ሓይሊ መጺኦም እንታይ ብገመድ ኣብ ውሽጢ ሓንቲ ደቂቕ ወይ ከዓ 50 ሰብ ኣብ ውሽጢ ሓንቲ ደቂቕ ትመልእ ትወርድ እሞ ብጉያኻ እንታይ ነቲ ኣብኡ ዘሎ ሰራዊት ሓገዝ ወይ ደገፍ ትህቦ። ብኸምዚ ከዓ እዚ ክትሪእዎ ዝጸናሕኩም ወረዳ ወሪድና ከዓ መጥቃዕቲ ክንወስድ ጸኒሕና። ካብኡ ከዓ ናይ መኪና ከዓ ርኢኹሞ መኪና ተቕሪቡ ጸናሕካ እሞ ኣጥቂዕካ ሽዑ እንዳኣሽከርከራ ከለዋ ብኣን ጌርካ ከዓ ናብ ቦታኻ ክትምለስ ትኽእል ኢኻ ማለት እዩ። ሕራይ እስከ ኣብዚ ስራሕ እዚ ንክትሳተፍ መጀመርያ ዘድልየካ ነገር እንታይ እዩ? እንታይ እዩ ዘድልየካ? ሕጂ ኣነ እንታይ ክብል ኣብዚ ክትመጽእ ጸናሕካ ኩሉ ነገር ምሽ ኣለካ። መጀመርያ ኣብኡ ክትውዛዕ ከለኻ ድልዳለ ክህልወካ ኣለዎ፣ ወይ ከዓ ኣካላዊ ብቕዓት መሰናኽል ዝበሃል መጀመርያ መሰናኽል ኢኻ ትጅምር። ካብኡ ሽዑ ናይ ኢድ ብኢድ ኣሎ ኩሉ ስራሓት ትኸይድ ማለት እዩ። መጀመርያ ግን እንታይ የድልየካ? ጥንቃቐ። መጀመርያ እንዳ ኮማንዶ ጥንቃቐ ጥራይ። ማለት ህይወትካ ካልእ መስመር ተጋጥመካ ሰብ። ጥንቃቐ መጀመርያ ክህልወካ ኣለዎ። ካብኡ ከዓ ጠባይ፣ ዲስፕሊን። ሓደ ኮማንዶ ዲስፕሊን ተዘይሃልዩ ዋላ ሓንቲ ክሰርሕ እውን ኣይክእልን እዩ። ካልኣይ ከዓ ተቖራጽነት። ብዓብዩ ከዓ ድሌት። ድሌት ተልዩ ዋላ ምሻ ኣብ ውሑዳት ኣዋርሕ እውን ክትክእሎ ትኽእል ኢኻ። ንሕና እውን ሳላ ድሌት ዘለና እውን ኣብ 10 ወርሒ ኢና ጌርና። እዚ ምርኢት እዚ ዝሰርና ሳላ እንታይ ድሌት ስለ ዝነበረና። እስከ ሙሉእ ስምካ እሞ ሃበኒ። መጀመርያ ተስፋለም ዘካርያስ ይበሃል። እዚ ሕጂ ድሌት እዩ፣ ድሌት እዩ እምበር እቲ ስራሕ ማራ ብርቱዕ እዩ። እዚ ዝኾነ ሰብ መፅዩ ዝሰርሖ ኣይኮነን። እስከ ኣባላት 31 ዙርያ ኢኹም፣ ካብ ትምረቑ ድሮ ዓመት ኢኹም ጌርኩም ዘለኹም ማለት እዩ። ኣብዚ ውሽጢ ዓመት እዩ እዚ ብቕዓት እዚ ተጠርዩ ዘሎ። ከመይ ትገልጽዎ ነዚ? ብጣዕሚ ጽቡቕ። ኣነ ብወገነይ ብጣዕሚ ጽቡቕ ዝገልጾ። እዛ ውሽጢ እዚ ዓመት እዚ ክንዲ ዝኸውን ብቕዓት ክነምጽእሲ፣ ዋ፣ ድሌት ስለ ዝነበረና እምበር፣ ተዘይህልወናስ ዋላ ሓንቲ ምገበርና። ዋ፣ ኣነ ብዛ ምላሉ እንድሕር እንታይ ኣብዚ ውሽጢ ዓመት እንታይ ይስምዓኩም ወይ እንታይ ገይርኩም እንዲ? እዚ ትግበርና፣ እዚ መሬት ሪኢኻ ኣለኻ። ድሌት ስለ ዝነበረና፣ ምሻለ፣ ምስ ኣተና፣ ዋ፣ ኣቲና ንሃገር ክነገልግል ኢና፣ ምሻ፣ ከምቲ ንዓና ዘውርስና ዘሎ ንሕና እውን ክነውርስ ኢና ኢልና ስለ ዝሓሰብና፣ ዋላ ሓንቲ ድሌት ስለ ዝነበረ፣ ዓመት እውን ሕጂ እውን ተመጽእ እውን ካልእ ክንውድእ ንኽእል ኢና ማለት እዩ። ሽግር ዝበሃል ኣይኮነን። ሕራይ፣ ምስ መማህራንኩም ንዕለሉ ኣብ ዝነበርና ኣጋጣሚ፣ ብምሉኡ እቲ ስራሕ ብመንእሰያት እዩ ዝዕመም ዘሎ በሃልቲ እዮም። እወ፣ እዚ ትሪኦ ዘለኻ፣ ብጣዕሚ ጽቡቕ ኣለዉ። ዙርያ ዝጸንሓ እውን ብ31 ዙርያ ጥራይ ክካየድ ጸኒሑ። ማለትሲ ናይ ኣብ ውሽጢ ዓመት እዩ ክካየድ ጸኒሑ፣ ብጣዕሚ ጽቡቕ ኣለዉ። ኩሉ ኸዓ እዚ ዕድመ እዚ ኸዓ ንእሽተይ ዕድመ እዩ፣ ውዑይ ዕድመ እዩ ዘድልዮ እዚ ኣሃዱ እዚ። እዛ ኩሉ ግዜ ጠመተ ክግበረሉ እየ ኣነ ዝደሊ ማለት እዩ።